እኹል እንግሊዝኛ ከንብብን ክዛረብን ክኽእል ኣለዎ እዩ ዝብል ዘሎ ትራማን ሸተቲላ ናብ ቀይሕ ባሕሪ ከም ዝኣተወት እዩ ተገሊጹ ዘሎ ኢትዮጵያውያን ከም ዝኾኑ ከምኡውን ኤርትራውያን ከም ዘለዎም ቢቢሲ ገሊጹ ኣሎ መልእኽቲ ትራፊክ ከንብቡን ክርድኡን ምስ ድሕነት ትራፊክ ፔትሮል ዶባትን ሰላም ከመይ ትኾኑ ጋይስ ካብ ፊሊን ሎማዓንቲ ካብ ዝተፈለየ ኣገዳሲ ዝበልኩ ሕፅር ዝበለ ሓበሬታት ተመይሰ ኣለኹ ሳሞዳታ ምሳይ ፅንሖ ከምቲ ልሙድ ላይክ ምግባር ጀምሯ ለስ ጎ ነፋሪት ውግእ ኣሜሪካ ካብ መርከብ ጽዕነት ነፋሪት ናብ ቀይሕ ባሕሪ ከም ዝወደቐት ይግለጽ ኣሎ ነፋሪት ውግእ ሓይሊ ባሕሪ ሕቡራት መንግስታት ኣሜሪካ ኤፍኤ 18 ሱፐር ሃርነስ ዓይነታ ኣብ መርከብ ዩኤስኤስ ሃሪስ ትራማን ሸተቲላ ናብ ቀይሕ ባሕሪ ከም ዝኣተወት እዩ ተገሊጹ ዘሎ እቲ ፍጻመ እታ ጀት ኣብታ መርከብ ዘለዋ ኣቀማምጣ ንምዕራይ ኣብ ትሰርሓሉ ዝነበረት እዋን እዩ እዚ ከም ዘጋጠመ ተገሊጹ ዘሎ እታ ነታ ጀት ትስሕብ ዝነበረት ጋንታ ምንቅስቓስ ኢና እታ ጀትን ትስሕብ ንዓት ስሕብ ዝነበረ ትራክን ኣብቲ መርከብ ሸተቲለን ወዲቐን ናብ ባሕሪ ከም ዝኣተዋዩ ተገሊጹ ዘሎ በዚ ምኽንያት ድማ ሓደ ካብቶም ባሕረኛታት ቀሊል መጉዳእቲ ከም ዝወረደውን ወሲኾም ገሊጾም ኣለዉ እቶም ነቲ መስርሕ ዘካይዱ ኣብታ ጀት ዝነበሩ ሰራሕተኛታት ቅድሚ ናብ ቀይሕ ባሕሪ ምጥሓሎም ክወፁ ከም ዝኽእሉ ሓደ ባሕረኛ ግን ቀሊል መጉዳእቲ ከም ዝበፅሖ ሰበስልጣን ገሊጾም ኣለዉ ሓይሊ ባሕሪ ኣብ ዘውፅኦ መግለጺ ኤፍኤ 18 ኣብ ሃንገር ቤይ ብንጥፈት እትሰሓብ ነይራ ሰራሕተኛታት እቲ መስርሕ ምቁፅጻር ምሰኣኑ ግን እታ ጀት ናብ ባሕሪ ተሸሚማ ኢሉ ገሊጹ ኣሎ $60 ሚልዮን ወጻኢታት ዝሓትት ነፋሪት ውግእ ምዃኑን ወሲኹ ገሊጹ ኣሎ ኣብዚ እዋን እዚ እታ ጀት ናብ ቀይሕ ባሕሪ ከም ዝኣተወት ምስ ተገለጸ ሓይሊ ባሕሪ ነቲ ዝጠፍአ ጀት ንምርካብ ክፍትን ድዩ ኣይፍትንን ንጹር መልእኽቲ የለን ኣብዚ ጉዳይ መርመራ ይካየድ ከም ዘለውን ወሲኹ ሓቢሩ ኣሎ መርከብ ዩኤስኤስ ትራማን ኣብ የመን ኣንጻር ሑቲ ኣብ ዘካየዶ ጽዑቕ ወፍሪ ንምስጣፍ ኣብ ማእከላይ ምብራቕ ካብ እትወፍር ኣዋርሕ ኣቑፂራላ ማእከላይ ትእዛዝ ሕቡራት መንግስታት ኣሜሪካ ነፈርቲ ውግእ ቦምባታትን መራኸብን ሰብ ኣልቦ ነፈርትን ተጠቂሙ መዓልታዊ ወተሃደራዊ መጥቃዕቲ ከም ዘካይዱን ይፍለጥ ናልባት ምስ ተሓዝ ኣብ የመን ኣብ ዝሓለፈ ውሕዳት መዓልታት ዘጋጠመ ብመጥቃዕቲ ኣሜሪካ ዝሞቱ ዝበዝሑ ኢትዮጵያውያን ከም ዝኾኑ ከምኡውን ኤርትራውያን ከም ዘለዎም ቢቢሲ ገሊጹ ኣሎ ኣሜሪካ ብትሕቲ ቁፅፅር ሑቲ ኣብ ዝርከብ ሰሜናዊ ምብራቕ የመን ብዘካየዶ ደብዳቤ ዝሞቱ መብዛሕትኦም ኢትዮጵያውያን ከም ዝኾኑ እዩ ተገሊጹ ዘሎ ኣብ ማእከል መዳጎኒ ስደተኛታት ዝተፈጸመ መጥቃዕቲ ብውሕዱ 68 ኣፍሪቃውያን ከም ዝተቐትሉ ሰበስልጣን ሑቲ ምሕባሮም ይፍለጥ ቢቢሲ ዘዘራረቦም መሰኻኽር ዓይኒ ኸኣኒ እቲ ቁፅሪ ልዕሊ እቲ ዝተጠቕሰ ምዃኑን ተዛሪቦም ኣለዉ አልጀዚራ ቲቪ ኣብ ዘውፅኦ ጸብጻብ እቲ ኣብ ዞባ ሰዓዳ ብዝርከብ መዳጎኒ ዝተኻየደ ደብዳብ ካልኦት 47 ሰባት ከም ዝቆሰሉን መብዛሕትኦም ድማ ኣብ ከቢድ ኩነታት ከም ዝርከቡን እዩ ሓቢሩ ዘሎ ሚኒስትሪ ውሽጣዊ ጉዳያት ናይ ሑቲ ዝመርሖ ምሕዳር ምስ ገበን ኩናት ዝዳረግ ክብል ገሊጹ ኣሎ ብብዝሒ ኢትዮጵያውያን ከምኡውን ሶማልያውያን ካልኦት ዜጋታት ቀርኒ ኣፍሪቃን ናብ ስዑዲ ዓረብ ንምእታው ንየመን ከም መሰጋገሪ ይጥቀሙላ እዮም ኣብቲ ናብ ሶኒ 28 ሚያዝያ 2025 ዘውግሕ ለይቲ ኣብ ዞባ ሰዓዳ ዝርከብ መዳጎኒ ብዝተፈጸመ ደብዳብ ነፈርቲ ዝሞቱ ሰባት ቁጽሮም ልዕሊ 100 ክኾኑ ከም ዝኽእሉ ቢቢሲ ዘዘራረቦም ናይ መሰኻኽር ዓይኒ ገሊጾም ዘለዉ ናብ ካልእ ሓበሬታት ፕረዚደንት ትራምፕ ማልሶኒ ኣብ ኣሜሪካ ዝርከቡ መራሕቲ ንግዳዊ ናይ ጽዕነት መካይን ብእንግሊዝኛ ብቑዓት ዝኾኑ ዘኽእሎም ፈጻሚ ትእዛዝ ፈሪሙሎ ዝብል እዩ ጽሑፍ ናይ ትእዛዝ መራሕቲ መካይን ናይ ጽዕነት ወይ ከዓ ትራክ ኣብ ቁጠባ ኣሜሪካ መነባብሮ ህዝቢ ኣሜሪካን ዘለዎ ኣገዳሲ ተራ ብምጥቃስ መራሕቲ መካይን ጽዕነት ኣቑሑ ሃገር ናብ ትካላት ንግዲ ዓማዊል ማሕበረሰብን ብዘይስጋትን ብዘተኣማምን ብቕዓትን ናይ ምጓዓዝ ጠለብ ንኽፍጽሙ ይብል ትእዛዝ ትራምፕ ኣብ ወርሒ መጋቢት ብዝሃቦ ፈጻሚ ትእዛዝ እንግሊዝኛ ከም ወግዓዊ ቋንቋ ናይ ኣሜሪካ ምዃኑ ጠቒሱ ነይሩ እቲ ፕረዚደንት ማልሶኒ ኣብ ዝሃቦ ትእዛዝ ከኣኒ ብቕዓት ቋንቋ እንግሊዝ ንፕሮፌሽናል መራሕቲ መካይን ዘደራድር ክኾን የብሉን ኢሉ እዩ ገሊጹ ዘሎ መልእኽቲ ትራፊክ ከንብቡን ክርድኡን ምስ ድሕነት ትራፊክ ፔትሮል ዶባትን መፈተሺ ንቁጣታትን ከምኡውን ሓለፍቲ መደበር ክብደት ጽዕነትን ክረዳድኡ ክኽእሉ ኣለዎም ይብል ትእዛዝ መራሕቲ መካይን ንኣስራሕቶምን ዓማዊሎምን ርእይቶ ክህቡን ተዛማዲ ኣንፈታት ናይ እንግሊዝኛ ክረኽቡን ኣለዎም ይዝብል ዘሎ ትእዛዝ መሰረት ትእዛዝ ድማ ሓደ መራሒ መኪና እታ ንግዳዊት መኪና ንምዝዋር ምስ ሓፈሻዊ ህዝቢ ንምዝርራብ እኹል እንግሊዝኛ ከንብብን ክዛረብን ክኽእል ኣለዎ ይዝብል ዘሎ ጸሓፍ መጓዓዝያ ሾን ዳፊ ብዛዕባ ፖሊስታት ምፍታንን ምትግባርን ብቕዓት ቋንቋ እንግሊዝ ሓድሽ መምርሒ ከም ዘውፅእ እውን ሓቢሩ ኣሎ ናይቲ ናይ ቋንቋ እንግሊዝ ክእለት ረቑሒ ንሓደ መራሒ መኪና ካብ ኣገልግሎት ወጻኢ ከም ዝገብሮውን እቲ ትእዛዝ ሓቢሩ ኣሎ ኣብ መንጎ ጽርግያ ዝርከቡ መራሕቲ መካይን ምስ ሰበስልጣን ፌደራልን ሰበስልጣን ከባብን ብዙሕ ናይ ርክብ ጸገም ኣሎ እዚ ድማ ሓደጋ ድሕነት ህዝቢ ምዃኑ ርኡዩ ክትብል እውን ጸሓፊት ፕረስ ዋይት ሃውስ ካሮሊን ሊቪት ትማሊ ሶኒያ በዝሃበቶ መግለጺ ገሊጻ ኣላ
مبصحنا بتاريخاون لمعاتاون بوتاتات تافلطو زسفحن تاريخ زسنقن ስለዝኾነ ብስሩዕን ቀጻልነት ብዘለዎ መገድን ክውደብ መንስያት ሰራሕተኛታት ከተማ ዓሰባት ዘኻኺሮም እዚ ዝተሓበረ ኣብ ዝተፈላለያ ትካላት መንግስትን ግንባርን ዝሰርሑ ልዕሊ 300 መንስያት ብ26 ሚያዝያ ናብ ግንባር ቡሬን ድፍዓት ዱሕቱምን ኣብ ዝበፅሕሉ ኣጋጣሚ እዩ ታሪክ ንሕሉፍን ህሉውን ብምርኻብ ናብ መጻኢ ዘሰጋግር ድልድል ከም ዝኾነ ዝገለጹቶም መንስያት ከም ሰንሰለት እናተኣሳሰረን እናተወራረሰን ክኸይድ ስለ ዝግባእ ታሪክን ተመክሮን ዘውርሱ መደባትን ንጥፈታትን ብዝለዓለ ክስራሓሎም ተማሕፂኖም ኣብ ገድሊ ንናጽነት ይኹን ገድሊ ምውሓስ ሉዓላውነት ደሚቑ ዝተረኣየ ታሪክ ጅግንነት ተበጃውነት ሓድነትን ብጻይነትን ወለዶታት ብዝግባእ ክፈልጥዎ ክወርስዎን ክዕቅብዎን ምእንቲ ታሪክ ናብ ዝተሰርሓሎም ቦታታት ምብጻሕን ምስ ሰብ ውዕሎ ምርኻብን መድረኻዊ ዕማም ከም ዝኾነ ኣገንዚቦም ንሳቶም ወሲኾም ታሪክና ኣብ ለጭለጭቲ ቃላትን ሓረጋትን ስኑዕ ኣቀራረባታትን ስለ ዘየድልዮ ነቲ ኣብ ዝሕብን ምዕራፋት ገድሊ ዝተሰርሐ ታሪክ ዝተጓነፀፍናዮ ዓወታትን ኣብኡ ዘብፅሑ ክብርታትን ምጉላሕ ከም ዘድሊ ኣዘኻኺሮም ኣብቲ ኣጋጣሚ ኣብ ግንባር ቡሬን ድፍዓት ዱሕቱምን ሉዓላውነት ንምውሓስ ተረኣየ ጅግንነትን ቆራጽነትን ዝተኸፍለ ረዚን ዋጋን ዝምልከት መብርሂ ብሰብ ውዕሎ ተዋሂቡ እቲ ዝተኻየደ ኩናት ኣንጻር ገዚፍ ዓቕሚ ጸላኢ ጥራይ ዘይኮነ ኣንጻር ባህሪውን ምንባሩ ዝጠቐስቶም ሰብ ውዕሎ ብወርቃዊ ቀለም ዝተጻሕፈ ታሪክ ከም ተሰርሐ ገሊጾም